ሓቀኛ ህድኣት። ብስም ኣቦን ወልድን መንፈስ ቅዱስን ሓደ ኣምላክ ኣሜን። ኣድኣለይ ልበይ፣ ኣድኣለይ ልበይ፣ ኣድኣለይ ልበይ፣ ኣድኣለይ ልበይ፣ ማዕበል ከይገፍዓኒ፣ ኣድኣለይ ልበይ፣ ተፋሁ ከይብል፣ ኣድኣለይ ልበይ፣ እምነት ከይጎለኒ፣ ኣድኣለይ ልበይ። ሓቀኛ ህድኣት ከመይ እዩ? ቀዳማይ፣ ሓደ ሰብ ክሳዕ ብህድኣት ዘይተፈተነ ናይ ሓቂ ህድኣት ኣለዎ ዶ የብሉን ክትፈርዶ ኣይትኽእልን ኢኻ። ሰብ ብደጊኡ ህዱእ ክመስል ይኽእል እዩ። እዚ ግና ብዝተፈላለየ ምኽንያት ክኸውን ይኽእል። ርጉእ ዝኾነ ከባቢ ንህድኣቱ ዝፈታተን ጸገማት ክሳዕ ዘየጓነፎ ህዱእ መሲሉ ክረአ ይኽእል እዩ። ሓቀኛ ባህሪኡ ግና ምስ ተፈተነ እዩ ዘንጸባርቕ። ዘይምስምማዕ ምስ ሰባት፣ ጸርፊ ካብ ሰባት ምስ ዝቕበል፣ ሓደጋ ምስ ዘጋጥሞ፣ ኮታስ ኣብ ልዕሊኡ ዝኾነ ጸገማት ምስ ዝህልዎ፣ ከመይ ገይሩ ነቶም ጸገማት ይፈትሖም? ግብረ መልሱኸ እንታይ እዩ? ህድኣቱኸ ይጎድል ዶ? ወይስ ነቶም ጸገማት ብህድኣት እዩ ዝፈትሖም? በዚ እዩ ኸኣ ሓቀኛ ህድኣት ሰብ ዝፍተን። ዝኾነ ሰብ ኣብ ትሕቲ ህዱእ ኩነት ህዱእ እዩ። ካልኣይ ስዒቡ ዝመጽእ፣ ክሳብ መዓስ እዩ ሃዲኡ ዝጽበ? ሓቀኛ ህድኣት መወዳእታ የብሉን። ከም መለለዪ ጠባይ ሰብ እዩ። ከም ተቐያየር ንፋስ ኣይኮነን ዝቕየር። ኣብ ርጉእ ኩነት ርጉእ፣ ኣብ ዘይርጉእ ኩነት ከኣ ዘይርጉእ ምዃን ኣይኮነን። ስለዚ ሓቀኛ ህድኣት ክሳዕ መወዳእታ ዕጉስ ወይ ህዱእ ምዃን እዩ። ሓቀኛ ህድኣት ንዝተወሰነ ግዜ ብዓቕሊ ምጽናሕ ማለት ኣይኮነን። ግዜ ክሳብ ዝነውሐ ይንዋሕ ይጸንሕ፣ ዝተቐየረ ግዜ ይቀየር፣ ብባህሪኡ ህዱእ ዝኾነ ህድኣቱ ዝቕይሮ የለን። ሓቀኛ ሰላም ብጉልባብ ዝተሓብአ ዘይረአ፣ ደሓር ግን ሃንደበት ብርሃን ምስ መጸ ዝቕንጠጥ ኣይኮነን። እቲ ብባህሪኡ ህዱእ ዝኾነ ሰብ ኣብ ግዜ ሽግሩ ህድኣቱ ኣይዝረግን እዩ። እኳ ደኣ መሊሱ ሓይሉ፣ ሕያውነቱ፣ ትብዓቱ፣ ሓልዮቱ እዩ ዘንጸባርቕ። ከምቲ ልክዕ ኣብ ሓዊ ዝተፈተነ ወርቂ መሊሱ ዝኹላዕ፣ ንሱ ድማ መሊሱ እዩ ዝኹላዕ። ከምቲ ሃዋርያ ቅዱስ ጳውሎስ ንኽትነብረሉ ኣብ ኣዝዩ ኣጸጋሚ ዝኾነ ከባቢ እዩ ዝነብር ዝነበረ። ኣብ መከራ፣ ጭንቀት፣ ማእሰርቲ፣ ድኽነት ዘለዎ ቦታ እዩ ዝነበረ። ንሱ ግና ብብዙሕ ትዕግስቲ ከምዚ በለ፣ ስለዚ ተስፋ ኣይንቖርጽን ኢና። ብግዳምና እኳ እንተ ማህመንና፣ ብውሽጥና መሊስና ኢና ንሕደስ። 2 ቆሮንጦስ ምዕራፍ 4 ፍቕዲ 16። ንኹሉ ጸገማቱን መከርኡን እውን ከምዚ ክብል ገለጾ፣ እዚ ቀልጢፉ ዝሓልፍን ፈኲስን ዝኾነ ጸበባ እዩ በለ። ሳልሳይ፣ ሓቀኛ ህድኣት ደጋዊ ኣይኮነን። ጉሁር ሓዊ ኣብ ውሽጥና እንከሎ፣ ብደጌና ህዱኣት ምምሳል ኣይኮነን። ብኣንጻሩ፣ ምንጪ ደጋዊ ሰላም ውሽጣዊ ሰላም እዩ። ራብዓይ፣ ኣብ መንጎ ሓቀኛ ህዱእ ሰብን ስምዒት ዘይብሉ ሰብን ፍልልይ ኣሎ። ስምዒት ዘይብልካ ምዃን ፍሕሹው ዘይምዃን ማለት እዩ። እቲ ህዱእ ሰብ፣ እቲ ሰላም ዝፈቱ ሰብ፣ ንነብሱ ጥራይ ኣይኮነን ህድኣትን ሰላምን ዘምጽእ፣ እኳ ደኣ ንኻልኦት ሰባት እውን ሰላምን ህድኣትን ክህልዎም እዩ ዝጽዕር። እንተኾነ፣ ሓደ ብርቱዕ ሰብ ዝኾነ ሰብ ምስ ሓደ ዘይርጉእ ሰብ እንተ ተዓራረኸ እሞ፣ እቲ ህዱእ ሰብ ነቲ ዝተረበሸ መንፈስ ዘለዎ ዓርኩ እንተ ኣባጨወሉ፣ በዚ ኸኣ እቲ ዓርኩ ነብሰ ምትሓት ተሰሚዕዎ፣ መሊሱ ኣብ ቁጥዓ እንተ ኣእተዎ፣ እንታይ ረብሓ ኣለዎ? ብመንፈሳዊ ዓይኒ ክረአ ከሎ፣ እዚ ህድኣት ኣይበሃልን እዩ። ሓደ መንፈሳዊ ህድኣት ዘለዎ ሰብ፣ ህድኣት ካልኦት ሰባት ኣይርብሽን እዩ። እኳ ደኣ፣ ነቲ ጭኑቕ ሓዉ መዕቆቢ ክኾኖ ምሉእ ሓላፍነት እዩ ዝስከም። ከምኡ እውን ንናይ ሓዉ ሰላምን ዝናን ኣብ ጽቡቕ ነገራት ንኽመርሖ ሓላፍነታዊ ይኸውን። በዚ ምኽንያት እዚ ኸኣ እዩ ድላዩ ሰላም ንናይ ብጻዩ ኣእምሮ ዝርብሽ ነገራት ዘይገብር። ልክዕ ከምቲ ንነብሱ ሰላም ክህልዎ ዝደሊ፣ ንኻልኦት እውን ሰላም ክህልዎም እዩ ዝደሊ። ነቲ ናይ ሓሶት ዕዉት ዝኾነ ሰይጣን በቲ ናይ ሓሶት ሰላም ገይሩ ከውድቖ ዕድል ኣይህቦን እዩ። እቲ ናይ ሓዉ ድኻም ተጠቂሙ ብትዕቢትን ብናይ ሓቂ ዝመስል ናይ ሓሶት ህድኣትን ንሓዉ ኣብ ጭንቀትን ምትህልላኽን ዘእቱ፣ ንሱ ንሰይጣን እዩ ዘሐጉስ። እቲ ዕዉት ዝበሃል ሰብ ብናይ ካልኦት ውድቀት መንፈሳዊ ዕግበት ኣይረክብን እዩ። እንተኾነ፣ እቲ ሓቀኛ ህድኣት ዘለዎ ሰብ እቲ ናይ ውሽጡ ሰላም እዩ ዘካፍል። ንሱ ንኻልኦት ብህድኣት ይረኽቦም፣ ጸላእቱ ይኹኑ ፈተውቱ። ንዝረሓቐ ሰብ ብልዙብ ምላሽ የዘሓሕል እምበር፣ ህድኣቱ ኣይህወኽን እዩ። እግዚኣብሔር ህዱእ ልቢ ይሃበና። ካብ መጽሓፍ ህድኣት ዝተወስደ። ጸሓፊ ብፁዕ ወቅዱስ ኣቡነ ሽኖዳ ሳልሳይ። ትርጉም ቤት ፍቕሪ እግዚኣብሔር። ዓዲ ኣለይ ልበይ፣ ዓዲ ኣለይ ልበይ፣ ዓዲ ኣለይ ልበይ፣ ማዕበል ከይገፍዓኒ፣ ዓዲ ኣለይ ልበይ፣ ጠፋሁ ከይብል፣ ዓዲ ኣለይ ልበይ፣ እምነት ከይጎለኒ፣ ዓዲ ኣለይ ልበይ፣ ዓዲ ኣለይ ልበይ።